مالي معرف حدا كفقد حدا خصع في الصامية معلم
سلام سلازغونكو أي تتأمتان دقني كوريلي حلاويت أتخلتي وين قبرني أتخلت وين سناتيكو أي حلخون أتا نفسي تفتوكا نموقاسها أبيتو علن كأترس أبيت عرفنا اللخا سكان قرني سلامنتايك أم موقاسة محازتك كم قبلالي زخون أتخاب أنست تتصبقي انت زي فلت كس أسر موقاسة وفرمو محسئخي أبتقادن كاون تقاسة أبلعي أتفتو تيبتا سرق فرعون التسحب بازرا مسلكوخي ملكع قنشخي بسلمات كسادكي بدرلول صبقيو أدري برور زلو وسلمات وركخن قبر الكئنا نقوس أما أدخو خلو ناردوسي معازعو سدده فتاوية يامن قعد باتي زعرفنا أي قصار كربئيو فتاوية نعيسي أتغلت ويني عن جيد زبقلا زللا ريحان إيو إنه أتفتوتي صبغتي إخي إنه صبغتي إخي عين تغرق بتات إيان إنخي أتا فتاوية صبو إخا تفتاوي دم إخا عراتنا ونلملم إيمو أجمال بيتنا لبانوس قد دانا خا صحد إيو
ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ አመ ተንሥአ አፈቅሮ እስከ አመ ፈቀደ አፈቅሮ እስከ አመ ፈቀደ ቃል ወልድ ሆየ ናሁ ውእቱ መጽአ ዘይቀንስ ማእከለ አድባር أنا ጽጌረዳ ሳሮን ናይ ለሰ ዕምባባ ሽወን እየ ፈታውየይሲ ኣብ ማእኸል ኣዋልድ ከም ማእኸል እሾኽ ዝበቖለት ዕምባባ ሽወን እያ ፈታውየ ኣብ ማእኸል ኣወዳት ከም ምልዖ ኣብ ማእኸል ኣእዋም ዱር እየ ኣብ ጽላሉ ባሂሉ ንተቐመጥኩ ፍሪኡ እውን ነተን ሓገይ ጥዑም እዩ ናብ ቤት ወይኒ ኣተወኒ ሰንደቕ ዕላምኡ ኣብ ልዕለይ ፍቕሪ እዩ ብፍቕሪ ሓሚመ እየ እሞ ብጎጎ ዘቢብ ኣጽንዑኒ ብምልዖ ደግፉኒ ጸጋመይቱ ተተርእሰኒ የማነይትኻ ተሓቕፈኒ ኣትናዋልድ ኢየሩሳሌም ምን ፍቕሪ ክሳዕ ትደሊ ከይተተንስኣንን ከይተበራብራንን ኢለ ብሜዳቕውን ብኢራብ ሜሮንን ኣምሕለክን ኣለኹ ድምፂ ፈታውየ እንሆ ኣብ ልዕሊ ኣኽራን እናዘለለ ኣብ ልዕሊ ኹርባታት እናተናጠረ ይመጽእ ኣሎ ፈታውየይ ንሜዳቑን ነርሕዶ ኢራብን ይመስል እንሆ ኣብ ክንዮ መካበብያ ደው ኢሉ ብመስኮት ይርኢ ብዓይኒ ርግቢ ይጥምት ኣሎ ፍትወይሲ እቲ ፍትወይ ተንስኡ ጽብቕተ ንዒ ኢሉ ተዛረበን እንሆ ክረምቲ ሓሊፉ ዝናም ዛርዩ ተወዲዩ ዕምባባታት ኣብ ምድሪ ተረእየ ግዜ መዝሙር በጽሐ ድምፂ ባሪቶ ኸኣ ኣብ ምድርና ተሰምዐ ለሰፍርኡ ጎጎበ ተኽሊ ወይኒ ዕምባብኡስ ማእዝኡ ይወፅእ ኣሎ እቲ ፍትወይ ተንሲ ጽብቕተ ንዒት ኣብ ቋቁራ ኸውሒ ኣብ ምሕብኢ ጸድፊ ዘለኺ ርግበይ ድምፅኺ ጥዑም ገጽኪ እውን ጽቡቕ እዩ እሞ ገጽኪ ኣርእኒ ድምፅኺ ኣስምዐኒ ኣታኽልቲ ወይንና ዓንቢቡ እዩ እሞ ኣታኽልቲ ወይኒ ዘበላሽዋ ወኻሩ ነተንኰራኹር ወኻሩ ኣጻዊትኩም ሓዝልና ፍትወይ ናተ እዩ ኣነ እውን ናቱ እየ ንሱ መጓሲኡ ኣብ ማእኸል ዕምባባታት ሽወን የብልዐን ኣታ ፍትወየ መብላዕቲ ክሳዕ ዝውልውል ጽላሎትካ ክሳዕ ዝሃድምሲ ከምተን ኣብ ኣኽራን ኣብ ቤተር ዘለዋ ሜዳው ወይስ ኣርሕዶ ኤራብ ኮንካ ተመለስ ሰግዱ ወነሰግድ ለአብ ወወልድ ወመንፈስ ቅዱስ ሥላሴ ሰግዱ ወንሰግድ ኩልነ በኃይለ መስቀሉ ኢየሱስ ክርስቶስ ስገዶ ወነሰግድ ኩልነ
ለኢየሱስ ክርስቶስ ስግዱ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስገዶ ወነሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዱ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ መኃልየ ምዕራፍ 3 ብለይቲ ኣብ ዓራት ነቲ ነፍሰይ እትፈትዎ ደሌኽዎ ግና ከኣይረኸብክዎን ክትንስእ እየ እሞ ኣብ ከተማ ኣብ ዕዳጋን ኣብ ኣደባባይን ክዘውር ነቲ ነፍሰይ እትፈትዎ ከዓ ክደልዮ እየ ደሌኽዎ ግናኸ ኣይረኸብክዎን ኣብ ከተማ ዝዘሩ ዘብዐኛታት ረኸቡኒ ነቲ ነፍሰይ እትፈትዎ ርኢኹም ኢለ ከዓ ሓተትክዎም ቁሩብ ምስ ሓለፍክዎም ነቲ ነፍሰይ እትፈትዎ ረኸብክዎ ሓስክዎ ናብ ቤት ኣደይ ናብ ሕልፍኝ ወላዲተይን ክሳዕ ዘእትዎ ድማ ኣይሓደክዎን ኣትን ኣዋልድ ኢየሩሳሌም ንፍቕሪ ክሳዕ ትደሊ ከይተየንስኣንን ከይተበራብረአንን ኢለ ብሜዳቁን ብኢራብ ሙረርን ኣምሕፀክን ኣለኹ እዛ ዓንዲ ትኪ መሲላ ከርበን ዕጣንን ናይ ነጋዶ ኩላ ዓይነት ቀመማትን እትጨኑ ካብ በረኻ እትዲብ ዘላ መን እያ እንሆ ዓራት ሰሎሞን ካብ ጀጋኑ እስራኤል ስሳ ጅግና ከቢቦማ ኩላቶም ሰይፊ ዝሕዙ ምሁራት ውጉእ እዮም ስለ ፍርሃት ለይቲ ነፍሲ ወከፍ ሰይሴፍ ዕጡቕ እዩ ንጉሥ ሰሎሞን ካብ ኦም ሊባኖስ ንርእሱ ዓራት መሰከሚ ገበረ ኣዕኑዱ ብብሩር መጻግዒኡ ብወርቂ መቐመጢኡ ብቐይሕ ሓሪ ገበረ ብውሽጡ ከዓ ኣዋልድ ኢየሩሳሌም ብፍቕሩ ዝጠለፍኡ እዩ ኣትን ኣዋልድ ጽዮን ንንጉሥ ሰሎሞን ምስቲ ኣዲኡ ብመዓልቲ መርዑኡን ብመዓልቲ ሓጐስ ልቡን ዝኸለለቶ ኣኽሊል ክትሪአወስ ውፃ ስግዱ ወነሰግድ ለአብ ወወልድ ወመንፈስ ቅዱስ ሥላሴ ወህደ ስግዱ ወንሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስገዶ ወነሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስግዱ ወንሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስገዶ ወነሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስግዱ ወንሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ መኃልየ ምዕራፍ 4 ካብ ቁፅሪ 1 ክሳብ ፍጻሜ
إنخي أتفتوتي صبغتي إخي إنخي صبغتي إخي عينتخي أوش تقول بابكي كم رقبتات إيان تقول رسخي كم كاب كرن قلعاد زور دا مقاسات عليو أسنانكي خم التقرصة كم حساب زوصة مقاسة باقي كلن مخان زي بلن مما أنت عندما زول دا أيو كنافركي خم كيح فحصها الرأيو عافك صبغيو ملاتحكي أوش تقول بابكي كم مقر رومان إيو كساركي كم نمقامت أصوار تسرحة شحولتا كلاتن ولا تجانو تسقيل وازر لارقبي جنب داويت إيو كلتين أتباتكي كم أب ما أخل عمباباتا شوشان زقواسيا ما أنت محس ميداقيا معلتي كساب زولول صلالوت كأكساك زهاد دمسي أنا نابكرن كربن نابكربا عطانن كخيد إيه أتفتو تيت صبغتي إخي حفتي يبلكن كاب ليبانوس مساي نعي أتمر عتي كاب ليبانوس مساي نعي كاب رئيسي آمانان كاب رئيسي سنيرن هرمونن كاب محضر أنابسن كاب أغران أنابرن تأمتي أتحبتي مرعتي لبي زعرفكن بحنتي قلحتغن بحنتي دركسادكن لبي زعرفكن فقرخي كندي صبق أتي حبتي مرعتي فقرخي كاب ويني معازا قبعتكون كاب كله قماماتي حيش مرعاتي كاب كنافركي معر ولا لا ينطبطب معر صبان ابتحتمل حسكي الله شتو غداون تخون كم شتو ليبانوس ايو اتحبتي مرعاتي تشغر جنة عصو علا حتم عين ما اخي اباخذ بقولت جنة رومان كبر فريتات عمبابا ريحان الناردوس سافران مؤز ومبقون قرفتن مسؤول بب عينة أوام عطان كربن علوان كل بولس كمامات زلوا إياه ناي جنة عين ماي ناي ماي هوت علا قبل بانا زفسس فالفالت إخي نفاس سمين تنس نفاس دبو بنعم موج أنا تاتو مئنتي خفسس قبل على جنتي نفاسو فتوتي أب جنة ناب جنة يمسا كبر فريتاتو يبلا آمدن حبتي مرعاتين أبقنتي مسيخي كربين مؤوس كلم كماماتين كنتبه معارو ولا لاين معارين بلع وينين سبعين ستي أتو معرخي بالعوستي فتوي أبزيحكم ستيو أنا دك أسكو لبي قنا نقحي دمس فتوي أتحبتي فتوتي رئسي هبو قويتاي كانت بليتي مسيو يمو نترقبي اترقبي فصمتي كفت لي النابله معطو كخخ سمعخو قمشي اوصي كميله كخدونو اغاري تحتي كميله كرس
فتوي إلو بنوهال سديدو وشتايبو تدفانق نفتوي كخفتلو تنساقو عداوي كربي أصابعي كا قبل علمة حاز مهار هاري فسا سخربي أنطبطبه فتوي كفتكو فتوي قنا كيدور حق كزارب كله نفسي تلمتني دلخو أيرخبكوهم كأصوعخو أيملس اللين لما حلوتي أب كتما خزرو خلو رخبوني وقعوني أقصلني حلوت مكاببيا مقول بابي قففوني أتنا والد يروساليم من فتوي انت رخبكنو بفقري خمس حمامكو كتنقرأو أمحلكن علىخو تحلف كلنا أنستي أتطبقتي تفتاوي كاب كال فتاوي زبلز كما يلو إيو كم زي غيركي تمحلناك تمحل الناس إذا فتاوي كاب كال فتاوي دو يبلز إيو فتويسي كاب 10,000 حتى مرصي صعدان قيحن إيو رؤسو أزي صري ورق إيو غتنو خرداد كم كاه زمصلامو إيو أعنتو خم أبتقى فلفال ماي زلوا رقبتات صبات حسيبا أملآت تنبيرانيا قنشتاتو كم كفل أتخلت خم قمام كم موزا أتخلت إيو نا كنافرو فساسي خربي زنبلابت عمبابا شوان إيو آداو كريسوليت اتسن قريغ قلابتي ورقيا درتو بسرفوس اتسلمه بلحاتنيا زقبرو سن حرمازيو آقارو بدقف صوري ورق اتسرتا أعنود امن برديا ترئيتو كم ليبانوس كم عوام ليبانوس التمرسيو عفو أزيت عم كلنتن وفتوئيو أتنا والد يروساليم فتوي إزئيو فتاوي يسي إزئيو سجد ونسجد كلنا مسكلو لإيسوس كريستوس ونسجد كلنا بهايل مسكلو لإيسوس كريستوس سجدوا ونسجد كلنا بهايل مسكلو لإيسوس كريستوس ونسجد كلنا بهايل مسكلو لإيسوس كريستوس سجدوا ونسجد كلنا بهايل مسكلو لإيسوس كريستوس ونسجد كلنا بهايل مسكلو لإيسوس كريستوس مهالي معراف شدشته كاب حدا خسع فتمي اتي حالفا كلن أنستي اتتبغي فتاويخي نابي كيدو إيو مساخي خندليوس فتاويخي نابي أبيل إيو زخده فتويسي ناب قنوتو كوغواسن عمباباتا شوشان كيكبن ناب قنوتو ناب كفلي عتاخلتو قمم وريدو عالو أنا ناب فتوي إيه فتوي كاناته إيو نسو عم معكل عمباباتات يوغاسي عالو عتي فتوتي كم تيرتع صبوتي إخي كم يروساليم به اتبلي كم سراويت من صندوق علامة تفرهي إخي عينتخي أفري هنان إيان نينيو ملاسيان صغر رسخي خم كاب كرن جلعاد ورد موغاس عطال إيو أثنان كخا
ካብ ምሕጻብ ዝወፃ መጓሳ ኣባጊዕ ኩለን መኻን ዘይብለን ማማንተአን ድማ ዝወልዳ እዩ። መላትሕኪ ኣብ ውሽጢ ጉልባብኪ ከም ምቃሮ ሮማን ንግስታት ስሳ ዕቁባት ዘይብለን እየን። ግናኸ ርግበይ ፍጽምተይሲ ሓንቲ እያ፣ ነዲኣ ሓንቲ እያ፣ ንወላዲታ ምርፅቲ እያ። ኣዋልድ ርአን ብፅእቲ በልዓ፣ ንግስታት ዕቁባት ድማ ንኣድኣ። እዛ ከም መገግታ እትቐልቀል ከም ወርሒ ጽብቕቲ፣ ከም ፀሓይ ድምቕቲ፣ ከም ሰራዊት ምስ ሰንደቕ ዕላማ እተፍርህ መን እያ? ልምሉም ተኽሊ ለስ ክርኢ፣ ተኽሊ ወይኒ እንተ ጠጢዑ፣ ሮማውን እንተ ዓንቢቡ ክርኢ፣ ናብ ኣታኽልቲ ካዕካዕ ወረድኩ ከይፈለጥኩስ ነፍሰይ ኣብ ሰረገላታ እቲ ክቡር ህዝበይ ኣቐመጥትኒ። ስግድ ወነሰግድ ወወልድ ወመንፈስ ቅዱስ ሥላሴ ዋሕድ ወንሰግድ ለወወልድ ወመንፈስ ቅዱስ ሥላሴ ዋሕድ ስግድ ወንሰግድ ለወወልድ ወመንፈስ ቅዱስ ሥላሴ ዋሕድ ወንሰግድ ለወወልድ ወመንፈስ ቅዱስ ሥላሴ ዋሕድ ስግድ ወንሰግድ ለወወልድ ወመንፈስ ቅዱስ ሥላሴ ዋሕድ ወንሰግድ ለወወልድ ወመንፈስ ቅዱስ ሥላሴ ዋሕድ ተመለሲ ተመለሲ እቲ ስላሚት ክርእየክስ ተመለሲ እስኪ ተመለሲ ኣብታ ሰላሚት እንታይ ክትርእዩ ኢኹም? ንሳዶ ከም ናይ መሃናይም ደበላ ትስዕስዓላ እያ። እቲ ጓል መስፍን ኣጋርኪ ጫማ ምስ ገበራ ክንደይ ጽብቓ ቅርሲ ሕቖኺ ከም ብኢድ ብልሓተኛ እተሰርሐ ስልማት እዩ እምባ ሕምብርትኺ እትሐሰ ወይኒ ዘይደሎ ኸቢብ ጽዋዕ እዩ። ከርስኺ ብዕምባባ እተኸበ ምህርቲ ስርናይ እዩ። ክልቲአን ኣጥባትኪ ከም መንታ መሓስእ ሜዳቕ እየን። ክሳድኪ ከም ግንቢ ስኒ ሓርማዝ እዩ። ኣዒንቲኺ ከምቲ ኣብ ጥቓ ደገ ባት ቢራም ዘሎ ሕፁባታት ሄስቦን እየን። ኣፍንጫኺ ከምቲ ንደማስቆ ገጹ ዝርኢ ግንቢ ሓፅብታት ሄስሞን እየን። ኣፍንጫኺ ከምቲ ንደማስቆ ዝርኢ ግንቢ ሊባኖስ እዩ። ርእስኺ ኣብ ልዕሊኺ ከም ቀርሜሌዎስ እዩ። ጸጉሪ ርእስኺ ከም ቀይሕ ሓሪ እዩ። ንጉስ ብቆነኺ ተኣስረ እቲ ኣትፍቕረይ ክንደይ ጽብቕቲ ኢኺ። ኣብ ማእኸል ደስታኸ ክንደይ ትፍተዊ። እዚ ቁመትኪ ስየ ኣጥባትኪ ድማ ዘለላ ወይኒ ይመስል። ኣብ ስየ ክድይብ ጨናፍራ ኸዓ ክሕዝ እየ በልኩ። ኣጥባትኪ ከም ዘለላ ወይኒ ጨና እስትንፋስኪ ኸዓ ከም ትርንጎ ይኾነለይ። ኣፍኪ ከም ናብ ፍትወይ ወሪዱስ ናብተን ዝድቅሳ ኸናፍር ዘንሸንቲ ጥዑም ወይኒ
ዝኾነለይ ኣነ ናይ ፍትወ እየ ሃረርትኡ ኸዓ ናባ እዩ ኣታ ፍትወየ ናብ መሮር ንውፃእ ኣብ ዓድታት ንሕደር ተኽሊ ወይኒ እንተ ጠጢዑ ጎጎማ እንተ ነቒዑ ሮማን እንተ ዓንቢቡ ክንርእስ ናባ ተኽልቲ ወይኒ ኣንጊህና ንኺድ ኣብኡ ፍቕረይ ክህበካ እየ ናይ ፍቕሪ ትርንጎ መዓዝኡ ይህብ ኣታ ፍትወይ ንኣኻ ኢለ ዝዓቆርክዎ በብዓይነቱ ሓድሽን ብሉይን ክቡርን ፍረ ኣብ ደጌታትና ኣሎ مهالي معرف شمنتي خاب كتر حديق ساعة فتصامية آية ولادتي زطبخا كم حوي انت تخون اللي أبو تسائي مسير أخبكا مش عمكو خاني رحادوكا أي من عاقن مريحة نبيتا أدي مأتخو خان السغام مهار كاني أنا وين كاب تقاممي ويني كابروماني تتصمك مستخوخا تساقاميتو تترسني يمانيتو خات حقفني أتنا والد يروساليم نفقري قسعة تدلي كي تتبرابر عن إلى أمحلكنا اللخو إذا فتاويات ومركسا كبرخات ديب زلاس من إيا أبتحتو ترنقوي أنك أحقوها أبقى أديخا ولادتك أبقى ولادتك ولدتك فقري كمت حيال يا كان آتا خمسي أول برتعيو رسنا خمرسنا حوي هل تاكزي أبيهر إيمو كم محتما أبلبخا كم محتما أبكل سمكا أنبرني نفقرس بزح ما يتوكا خطفاء أيك ألن وحيزك أيستمان سبسي من انت فقري له كل طريت بيته ذهب انت زهلو عزيم من عقون رمت وبزي وصاتنا اشتحبت اللاتنا تدلي الله معلت مسبس حاتنا حبتنا انت هيكن قبر اللائنا كسر انت خونت قبل عليقو جنب برور كنسر حلا دق انت خونت كا بصرب صحدي كن خنخ ببائنا أنا كسر إيه أطباتي كا كم جنبتات إيه نشعو أب عينتو كم سلام زرخبتكم كو سلامون أبع الأمون أتخلت وين نبرو نزا أتخلت وين زيك أنا حلوتي أبكن دفريقو نفسي وكفم شيح برور كم صوص هابهم إتانا تيزخونة أتخلتي ويني أب قدمي إيا وسلامون شيحنا عغايو فريقان زحلو دماك للتمئتيخون أتي أب أتخلتي اتنبري إتام بصوت ندم سخيص إن يبلو اللون عايكوت تسمعني أتافت ويقلتف أموز أخران كم مدى ويس كم أرحدو إرابكن سجدو ونسجد كلنا بهاي
ንሰግድ ለአብ ወወልድ ስገዶ በኃይለ መስቀሉ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዱ ወንሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ለአብ ወወልድ ወመንፈስ ቅዱስ ሥላሴ እሩይ ስግዱ ወንሰግድ ለአብ ወወልድ ወመንፈስ ቅዱስ ሥላሴ ዋህድ ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ሀብተ ረድኤቱ ወፍቅር ለእግዝእትነ ማርያም ወትረየት ሀገር የምነግልኩም ነኩልኩም
أريام زل محرت أوردلنا صلتنا لمنانا سمعها مودعتنا سبقلنا أو دعمتنا بارخلنا قدسلنا بحلنا بكل نجر إن تنسألو تنسى يقبرلنا أبسماء تنبر ربنا اسمك فاد كان أب سمايكم ودنا مدري نعلت مجرانا لما هبنا نحن بدلنا بدلنا نعمسنا دقنا كفاد أنا نقسن حيلين كبر نزل على ما كأمامي وزت يا مريم ناس كبر مرا سلام حلنا خدنا لغير سقاهم الجاية تواد قويتا سراوي السلام لك سرقان سبرت يغفرك رسول ومل تسقى جاير مساقي وسط دسولك حتياتنا خسر يلنا نفط ودق يسوع كريستوس ننتانا محرت لمن لنا امين نونسجد نونسال هذا كريستوس أملاكنا نونسجد ونهسس هذا كريستوس نقولنا نونسال هذا كريستوس مدهانينا جزينا يسوع كريستوس قال جزي أبير أملاكنا بس إلا تعالى قدس مريم دنقل وبكلهم قدساني كبرنا وتمهيتنا وهبنا كما نوتن سناي وطناته ومهرنا بكما فكرك اسكال العالم نهوجه حلف لليت نعكتك جزيو ونسألك بكما تكبن بذات إلت زين بلهاتيات وهادهنن مهاتاوينا بذات إلت زين بلهاتيات هادهنن مهاتاوينا
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አምሳለ ዕለት ዐርገ ስብሐት ውስተ ሰማያት ወነበረ በየማናሁ ዳግመ በስብሐት ይኮነ ሕያዋን ሙታን ተሳለ እግዚኦ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለን أملاك بقول أنتنا نملك كلنا ونقول توب حياة زغن كاغويتنا إنكم مسكنا نوفير كلنا بعد زمرتنا نسفت أريا زغن كان مفتار عالم كاب متولد كان مسكنا كلنا كردستان عرفنا بعد تغاليها نسخاب زي قر مسكنا بعرف سلايت ملاك أنت مسكني خاب زي تفتر كاواز فتركا نسخون كردستان زي تمرمري خنا مسكنا خاسور توم نجر كنا ممريخا زي تف برهان أتصفقنا نعم مسكنا كبرن كردستان نقرب لنا فتر كخافز مسقاو هاب زقاز هون كارس عمرون نفس فترة مزقب برد منفس قدس ما هاب زبت ممر قدس هذا مسألة عالم زخون كا صلوت نصحان تقبل أو ولو هيدنا عخانا مسقنا لنا قدام أي بخورنا يبقى لنا زمن نزوع كان عنا نخل زخون ناس كتقاز هاب كنا نسخيها ونورو زي بلو نصحاب بوت أمكم كنين زي بلاش وهاب تزلوا ونتم بنصل بزعمنا خاتهب نملأ خمس قن وزفتهم عالم كي تفتر زنبر زي تفعل لوينا براني خانة تابنا زنبر مزقب صدمة هاري أخابها أبريح أريح كابها ربها برها كالنا كم عم مطلماتنا برهنا وساخنا كم متاريحين كهيوة أبكالنا كبرنا تحرا وساخنا بمسكال كان أبتاب سمع زل أبوها غرب كان أبو انجيل مرح كان بنبيات والنازز كان وأملاح بعد خيخا زرب كان نازل زوجيتا نحنا بارود كان عخانا أملاخنا خنود اسم زي مقرات كل ساعة خنا مسكين برهنا بنا هزونا عخاي ود سلود
ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ ዝምስጋና ዝንሳል ዛ ጊዜ ከአብና ንቅርብ ኣለና ኩሉ ፍጥረት ድማ ብምርዓድም መንፈስ ፍርሓትን የመስግነካ ኣሎ ወኩል ነፍሲ ሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍሶም ጾም ሓፍሶም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካ ነንስኻኻ ነብቲ ናይ ዘላለም ተስፋ ምድሓን ዘለዎ ጸገም መጎይ ዝኾንካ ነንስኻኻ ነቶም ባሪ ጨነቁ ተድሕን ነቶም ምድረ በዳ ዘለኹ ኣብ ጸጋኻ ተው ነቶም ኣጽሩ ማሰር ዘለኹ ምሳቶም ትነብር ካብ ማሰርቲ መዝፈትሓኻ መሳኪን ዝበኺኑ ዝናዘዞም ነቶም ጻምኡ ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስን ዘርቕ ንስኻኻ ጎይታ ነቢያትን ሐዋርያትን حبوء نزام مسكنا خان عن ودسنا مسكنا كلالنا أما هذا ريوات من تغنى عرباها أمينا فقد كان جبرنا تزاد كاكم إن ملارس جبرنا أقويتان كلنا عشنا عبيتنا ما حضر النوزبون نقاسان مقاس إم بمرات كحلو أقويتنا أملغنا بروح من قسنات كائمة كدم عالم مسكنا أنا أبن ولد منفس كل سنة يقبع من كل سعن نولد ولدا زي ولدان زي العالم عالم لا عالم ولا تولد زيها عليك العالم مثل كل كان لعملك هلنا لبك እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓረፍ ሓጎስ ካብ መዐንቀፍ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይረቕ ምሳቶም ዝነብር ነታ ብምፍርሃን ብምርዓድነት ትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ሰምዓና زي مرمر برهان نقول سراوي سماياتي نايتم حجر ومزنبر لك أنا ملاخت مسجانا مهلي سمعي وقويتاني لما نكالنا سمعنا نعخان مسجن نعخان ودس نعخان بارخنا لنا بآخر ما خنصنع بمنزي قارس قالها بنا وقويتاني إحنا ورد كان مسجن كالنا ኢየሱስ ክርስቶስ ለመናና ስምዓና ንዓባሳትካ ንስብራት ምርኩስ
نعورات برهان نحنكاسات اقرن لمسامات منصب امام تتحزو محوي نصمامات وسخن كايوم مزلوفون سلمات كاسخايو برهان زفتر زي عرب صحي زي طف مبراتي كل صعب للقدسان وزبر الصحي بمدفتاون كل سلمات عالم زفتر ايو سابنا مدحان توليد كان كل تقلص كان نفس ملس كان سخا كان كل دما ببزل يقدم كحاله كان ملاس فتر كاب بكل قص عالم نمدرز فتر كان سخا كابتن تتوبن ايمران كابابنا ابز عالم تلاخ زلاوي زي برسل زي مرمرن جير منفسيو نزز بسر كان سخا مسكني خاصم كون مسنكري اوغيتا ما انت زنحنا بارت كان ود سكالونا زغدس مسكانا نسال ساي جزيرة وخان قرب علينا زي لوطنا كاملة تابكانا أبو خاما صرت موت سعر قبر كانا كاب سمى راح تخوننا تنبا خاز عمنو قنحلنا ذهب كان سخا خان وكل حي سلام منفس نرق ذهب كانا زي فتح خن فتح دما مسبخا فقر قبر كالنا اما اخلنا خن كادم عرق كانا وقيتا نتم ظلمنا خاسم عيوم وقيتا زمن ظلمنا كون عين كسس اب غزي خصص اب العلو طلاينا دعوت هبنا كم تلاز قراخن حلو زي قالو صلوت هبنا وزلالماو نغوس سمع نمبلتا صنانع زختمات كاتقبل بحاتيات نزرخص بمحرت كانت عيا سؤال بملطفات ملس ابيت ماسر نزلونا نحن قيتنا نملخنا بروح منقسنات كايمون خلنا زقحنا ولكل نكون سونا اسم لك اغزيو أملاكنا منقس برو سقاه لقزي أبير يهالو مثلك العملاك خنا مسرت غاتن عقب البابنا علبنا نزبرا خلنا صلمات حنا نرحك بنات كايمرو زخلل كنا نسغاغا نتنتفاتو فينا يتسمس كل دوار حنكايو بزي تفك حدث كابت زاز قدما ستتات فين تتفر لخيب ما تدخن توجخيو وقويتا ما انت زنحنا ورد كان ود نمسكنك كال سكالنا لكنا ملاخر ذيك وارد مسكنا مهاليت كل ساعة مسكون خايا وقيت هذا أجاز باكوتة بمهاليت كل ساعة مسكون خانا كبر مسكنا يقدم مسخاز نبر الناس كقال الناس كمخر الناس كطبب الناس كمسحن زلاخ كعالم كيف فتر مسخال له زخونه وتبهر سبن مدحان بس جاز تقل قال كبرعت حاجات حرازو صارنا ودخان فقران كويسانا يسكت سلسلة زقويتا نحنا مرات كان ود سكالنا نود وهاويوت قويتان أغا كما مقدبنا سالسا جزيه وداسي نقرب لك لنا نفس تحتازري نيجنو من فشل زي بلنا توم تصد زقبر مزردهم نتام رك حتى يطوعي تمسقي مدحني نتم ياز حلن كفاز بقللهم حركم من ان صار كان مسكر لهم ننصحن مدر يم بصدق نزصوع وسمعي نمبلات كران زغتا مازال نتام راز كان امنتهم ومنفسنا بصقان حلم كتكون تخلوت كريستيان كل مراز وقويتاك عرفنا كل ساعه غنا ودسنا ابو امثال منكس قبل باتنا نمسلالنا باغام فقر ودخام قويتانا يذكر يسوسن بو مسغانا صنعتن زلكان زل عالم زبتو الله سبحان
ዓለመ ዓለም አሜን። ስብሐት ለአብ ለዘአንቃሐነ እምክቡድ ንዋም ስብሐት ለወልድ ፈወሰነ እምጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀነ እምአርያም አሜን አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረበሃ ለአምላክ ረበለልና ሰማያት ትነብር አቦና አይቀድስ መንግሥትኻ ትምጻእ ፈቃድካ በከመ በሰማይ ከመሆነ ምድር ይኹን ናይለት እንጀራና ሎሚ ሀበና እንዝበደሉና በደሎም ከምዝሓደግናሎም በደልና አበሰና እንደገና ካብ ኩሉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኻ ኦ ፍስሕት ደስ ይበልኪ ኃጢአትና ካሓትከልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንሰብክ ክርስቶስሃ ዘተንሥአ እሙታን መድኃኒተ ኮነ ለአሕዛብ መስቀል ወሪዶ ውስተ ሲኦል ሙቁሃነ ፈትሐ ሰበከ ሎሙ ግእዛነ ዘውእቱ አጋዘነ እምአሩተ ኃጢአት አቅረበነ ኀቤሁ በሥጋ እምድኅረ ሀመ በሥጋ ዘእምቅድመ ዓለም ሀሎ ወይሄሉ ወይመጽእ ዘሀመ ወሞተ ወተቀብረ ጻዕረ ዘሞት ፈትሐ ወዘእሙታን ተንሥአ ኢኮነ ባሕቲቶ ከዊኖ ሰብአ ሕያው ተንሥአ እሙታን እምትካት ነአምሮ ውእቱሰ ለሊሁ
ወያአምር መለኮቶ ሲሮ ሞተ በስጋ እንዘይወርድ ጌገዮ በአምሳለ ዚአሁ ርየ በላህልየሁ ስነ መለኮቱ ወትብየ ሲኦል አይ ውእቱ ዝንቱ ዘእምስልጣንየ ስጋ ለቢሶ ዞሟኒ መኑ ውእቱ ዝንቱ ዘምድረ ለብሰ ውእቱቼ ሰማያዊ ውእቱ በአሐቲ ምክ ምስለ አቡሁ ሰማያተ ገብረ ሃሌሉያ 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 ንሕነሰ ንሰብክ ንሕነሰ ንሰብክ ሃሌሉያ ሃሌሉያ ንሕነሰ ንሰብክ ክርስቶስ ዘተንሥአ እሙታን መድኃኒተ ኮነ ለአሕዛብ እመስቀሉ ወሪዶ ውስተ ሲኦል ሙቋሃነ ፈታ ሰበከ ሎሙ ግዛነ ዘውእቱ አጋዘነ እማሩተ ኃጢአት አቅረበነ ሀቤሁ በስጋ እምድኃመ በስጋ ዘእምቅድመ ዓለም ሃሎ ወይእቲ
ጸሎት አምሮ ውእቱሰ ዘሊሁ ያምር መለኮቶ ሲሮ ሞተ በስጋ እንዘይወርድ ጌገዮ በአምሳለ ዚአሁ ርእየ በላዕሌሁ ስነ መለኮቱ ወትቤ ሲኦል አይ ውእቱ ዝንቱ በአምሳለ ዚአሁ ርእየ በላዕሌሁ ስነ መለኮቱ ወትቤ ሲኦል አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሞአኒ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ውእቱ ባቲ ምክር ምስለ አቡሁ ሰማያት ወትቤ ሲኦል ወትቤ ሲኦል አይ ውእቱ ዝንቱ አይ ውእቱ ዝንቱ ዘእምስልጣንየ ዘእምስልጣንየ ሥጋ ለቢሶ ዘሞአኒ ሥጋ ለቢሶ ዘሞአኒ መኑ ውእቱ ዝንቱ መኑ ውእቱ ዝንቱ ዘምድረ ልብስ ዘምድረ ለብሰ ውእቱኬ ውእቱኬ ሰማያዊ ውእቱ ሰማያዊ ውእቱ ሰማያዊ ውእቱ ወትቤ ሲኦል ወትቤ ሲኦል አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሞአኒ መኑ ውእቱ ዝንቱ ዘምድረ ለብሰ ውእቱኬ ሰማያዊ ወትቤ ሲኦል ወትቤ ሲኦል አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሞአኒ
ምስለ አብ ሰማያተ ገብረ ሰማያተ ገብረ በአሐቲ ወበአሐቲ ምድር ወበአሐቲ ምድር
መድኃኒተ ኮነ ለአሕዛብ መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ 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 መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ
ሙታነ
ሕያው ተንሥአ ሕያው ተንሥአ እሙታን ሕያው ተንሥአ
أملاك محرنا يقربها لا أقرب لنا مزمرنا صلتنا كله تقبل لنا أب سمايات نبرابنا
ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና በደልናን ኣበሳናን ደገልና ፈተና ይትትወን መንግስትን ኃይልን ናትካ ይማል ወዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹም ስብካውን ረከርስኹም ብርኹም ተጸጋ እግዚአብሔር ምሳሌ ፍስት ደስ በል ኃጢአትና ክሰረየልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ዘገብረ ሰማይ
مزمور 51 ናይ ንስሓ መዝሙር ማለት تسالن እግዚኦ በከመ በሳይልከ ወበከመ ብዝሃ ምሕረትከ ደምስስ ኃጢአቴ ተጸበን ወአንጽሐኒ እምኃጢአቴ ወማበሳየን አንጽሐኒ እስመ ለልየ አምር ጌጋየ ኃጢአቴን ቅድሜ ውእቱ በኩሉ ጊዜ ለከ ለባቲትከ አበስኩ ኩየን በቅድሜ ከገበርኩ ከመ ትጽድቅ በነቢበከ ወትማዕ በኩነኔከ እስመናሁ በኃጢአት ተጸነስኩ ወበአመፃ ወለደትንሜ እስመናሁ ጽድቅ አፍቀርከ ዘይትነበብ ወጥበብከ አዳይ ነዝሃን በአዛብ ወእነጽእ ታጽበን ወንበረድ ጻዱ ተሰማን ትፍሲተ ወሐሴተ ወይትፈሱ አጽምቲ የጻድቃን ሚት ገጸከ ማይንቴ ደምስስ ሊተ ኩሎ አበሳየ ልበ ንጹሐ ፍጥር ሊተ እግዚኦ መንፈሰ ርቱዕ ሐድስ ውስተ ከርስየ ትግድፈንም ቅድመ ገጽከ ወመንፈሰ ቅዱስ ይታውፅም ላዕሌ ሲየን ፍስሐ በአድኅኖትከ ወመንፈስ አዚዝ አጽናኒ ከመ መሃሮሙ ለኃጥኣን ፍኖተከ ወረሳኒ ይትመየጡ ኀቤከ አድኅነን ድምደም እግዚአብሔር አምላከ መድኃኒቴ ይትፌሳህ ልሳንየ በጽድቀ ዚአከ እግዚኦ ከስት ከናፍሬ ወአውፍየ ያየዳ ስብሐቲከ ሶበሰ ፈቀድከ በመስዋዕትንም ሰዋይኮ ወጽንሃኒ ትሰምር መስዋዕቱ ለእግዚአብሔር መንፈስ የዋህ ልበ ትሑተ ወየዋህ ይሜንን እግዚአብሔር አሰኔዮ እግዚኦ በስምረትከ ለጽዮን ወይትሃነጽ አረፋቲሃ ለኢየሩሳሌም አመ ትስመር መስዋዕተ ጻድቅ መባአኒ ወቁርባንኒ አሜሃ ያርጉ ውስተ መስዋዕከ አልህምተ ስብሐት ለአብ ወወልድ ወወልድ ወመንፈስ ወመንፈስ ቅዱስ ቅዱስ ኢሳይያስ 55 ካብ 2-7 ተጠንቂቕኩም ስምዑኒ ነቲ ዝጸበቐ ኸዓ ብልዑ ነፍስኹም እውን ብጣዕሚ ባህ ክብላ እዩ እዝንኹም ናባይ ጽለው እሞ ናባይ ንዑ ስምዑ ነፍስኹም ድማ ብህይወት ክትነብር እያ ኣነ ነቲ ንዳዊት ተሰስፈኽዎ ነባሪ ጸጋ ዘለዓለማዊ ኪዳን ምሳኻትኩም ክእትካእቱ እየ እነሆ ምስክር ንህዝብታት መሳፍንትን መስፍንን ገዛእን ህዝብታት ክኸውን ሃብክዎ እነሆ ንዘይፈልጦ ህዝቢ ክትጽውዕ ኢኻ ዘይፈለጠካ ህዝቢ ድማ ምእንቲ እግዚኣብሔር ኣምላኽካን
ምንቲ ናይ እስራኤል ቅዱስን ንሱ ኣኽቢርካ እሞ ናባኻ ክጎይ እዩ ንእግዚአብሔር በቲ ዝርከበሉ ጊዜ ድለይዎ ቀረባ ከለው እንፀውዕዎ ረሲእ መንገዱ ዓመፀኛ ከዓ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከዓ ክምሕሮ እዩ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ ሓሳባትኩም ኣይኮነን መንገድታትኩም ከዓ መንገድታተይ ኣይኮነን ይብል እግዚአብሔር ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይን ከዓ ካብ ሓሳባትኩም ልዕል ዝበለ እዩ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከይሰተዮ ከም ዘፍርን ከም ዘብቁልን ከዓ ይገብሮ ዘርኢ ንዘራኢ ምግቢ ንተቐላቢ ድማ ይህቦ ንድሕሪት ከም ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ ነቲ ኣነ ዝደልዮ ከስልጥ ኣብቲ ኣነ ዝልእኾ ክቐንዕ እዩ እምበር ብከንቱ ናባይ ክምለስን እዩ ብሓጎስ ክትወፁ ብሰላም ድማ ክትኣትዉ ኢኹም እሞ ኣኽራንን ኮራቢትን ቀቅድሚኹም እልል ክብልልኩም ኩሎም ኣእዋም መሮርን ከጣቕዑልኩም እዮም ተግሳጽ አቡነ ቅዱስ አባ አትናቴዎስ በረከቱ ትኩር ምስሌነ ለዓለመ ዓለም አሜን አሜን። ናሁ በጽሐ ዘመነ በዓል ኦ አሃው ለንትፌሳህ በእግዚአብሔር ኩሎ ጊዜ ከመጽሑፍ ውእቱ ዜንዎ ለኩሎ እለ አሐዱ አሐዱ ኦ ይሁዳ ግበር በዓላቲከ ወሃብ ተምኔተከ ወአቅርብ ለእግዚአብሔር ኩሎ ዓመት ፍሬያተ ምግባሪከ በከመ አዘዝነ እስመ እግዚአብሔር ኩሎ ዓመት ንህነት ሰተይነ እምነቃ ሕይወት ወንህነሰ ትኩላን ውስተ አጸደ እግዚአብሔር በከመ ጽጌያት ወይልህቁ ወይንእሉ ዘይቤ እቀብ ወርሃ አዲሰ ወግበር ፋሲካ ለእግዚአብሔር አምላክከ እስመ ፋሲካ እኮ ውእቱ ለሰብ አላ ውእቱ ለእግዚአብሔር ወእንበይነ ዝንቱ ንግድፍ እምኔነ ምግባራተ ዘቀዳሚ ወንትሐደስ በምግባራት ሐዲሳት ወዝንቱ ምስጢር ዘይለበው አይሁድ አኮኑ እሙንቱ ዘእንበለ በዓል ወመሰት ብዬ እገብር በዓለ ለእግዚአብሔር አምላክከ ግበር ወበጠለ እንከ እከዮም ለእሉ እስመ ጠየቅነ ከመ ኢኮነት ይእተ ትእዛዝ ጽንዕተ አላ ይእተ አምሳለ ምግባር ፍጹም ዘይደሉ ለእግዚአብሔር እስመ ይቤ ኢትዘሙ ወኢትስረቅ ወኢትኩን ስምዐ በሐሰት ምስለ እለ ተርፉ ትእዛዛት እሉ አጽንኦ ያጽንዕዋ ለነፍሰ ወይናዝዝዋ በፍናው ሩትዓት ይመርህዋ ወውእቶሙ አክሊለ መዊዕ ለጽዋ ሰማያዊ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነግረኩም ሀውየ ፍቁራን ለቤተ ክርስቲያን እግዚአብሔር ይባርኩም ወያብራሂን ታልባቢኩም ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ይሃሉም ሴ ለዓለመ ዓለም አሜን። መቅደመ ተአምር ይትነበብ ወይስሙት በልቦና ስሙ ባይዛን ይኩም አንብር በልብኩም እበያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህሊና አምላክ ወበእንተ እግዝእትነ ማርያም ተገብረ ኩሉ ዓለም ወበእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቄሁ እምከርሰ ብእሲቱ
ምክርታት ዘይጸውሮ ለእግዝእትነ ማርያም ሰበ ተጽሕፈ ኩሎ አይ እዝነ ዘይክል ሰሚዕቶ አይ ልብ ዘይክል አእምሮቶ አይ ህልና ዘይክል ሃልዮቶ አብጽሖቶ ወባሕቱ ንስቲተ ንነግረኩም መጠነ ተክለነ እግዝእትነ ማርያም ተነግረትም አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየት ወስል ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስሙ አቡሃ ያጨም ስመ ወላዲታ ሐና ለሞንተው ቦተደንግሎ ህልና ለውልደ ሰብ መላእክት ይተክሎም ድንጋሌ ህልና ስም አበሱ በፍትወት ወረዱ ምድረ መዋዕል ዘቀዳሚ መኑ ከመግዝእትነ ማርያም ዘኮነ መልአከ አብ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉነ ነቢር ለሰብ እንበለ ኃጢአ አልቦ ዘጾር እሳተው አልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክትነ ማርያም ነተአቢም ኩለነ አንስት ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበቶ ለአምላክ መንጽሕና እግዝእትነ ማርያም ኮለቶ ለአምላክ ማጽረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረታ ኩሉ ወደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሃቢተ ጸጋ ይእቲ ለዘይላካ ሰናየ መልእክተ ተአምንዋ በኩሉ ልብኩም እንዘ ይትናፍቁ ወይእቲ መድኃኒትክሙ በቅድመ ስልዓ ስግዱ እሰግድ ለኪ ወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑን ዘይብል ተፈሥሒ እግዝእትየ ማርያም ቅድስት ድንግል ተሰገው እምኔኪ እግዚአብሔር ወፃ እምኔኪ ተፈሥሒ እግዝእትየ ማርያም ወፃ እምኔኪ ነላዊሔር ዘበአማን ዘሐሰሶ ለበግዕ ግልፎ ሰወረከበ ጦረ ዲበ መትከፍቱ ተፈሥሒ እግዝእትየ ማርያም ድንግል ብእሲ ተበትከ ማእሰረ ሔዋን መሐመሚት ዘገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት በጻሕች እግዚአብሔር ዘይጻን ሊመደመና ብሎ በአውሴትኪ ተፈሥሒ እግዝእትየ ማርያም ድንግል ዘአሰረ ያመነች እግዚአብሔር ቃል ዘያረበ ቅዱሳን ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለችው ለአማኑኤል ዘአቀበ ማኅተመ ድንግልናችን በለሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ ወንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ስምዖ አበውየ ወአኀውየ ሕዝበ ክርስቲያን በከመ ተአቢ መላእክት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መላእክትኒ ያከብሩዋ እፎችየ ያከብሩዋ መላእክትም ሰብ ፈድፋደ ለማርያም ወላዲተ መፍቀር የሰብ አእምሮቼ ወፍቅራን ዘተውህበ ለነ ጸጋ ለውልደ ሰብ በእንተ ማርያም ወላዲተ አምላክ በሥጋ ነጹርቼ ሀበ እቤትትናሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ተትሕተ ለቢሶ ሥጋ ማርያም ወዘከመ ንትሐዘብ ህድጎ ለእግዚአብሔር ወመላእክቲሁ ሃደጎ ለእግዚአብሔር ወመላእክቲሁ አምክኖሙ ሐሳረ ለቢሰ ሥጋ ሰብ ወእግዚአብሔር እሰ ዘይክል ኩሎ ህሱረኒ አክበረ ትሑትኒ አልዓለ ወረሴ ለነ ንትጋዘኢነ ንስገዚአነ ዘነሶ ማርያም ወሃደ ምስለ መለኮቱ ግብር ዘእንበለ ትንሣኤ ወኢትድምርት ወኢውላጤ ሰብ ይተወልደ አላ አምላክ ማርያም አመ ተፈጸመ ዘይቤ እግዚአብሔር በኦሪት ናሁ አጻም ኮነ ከመ አሐዱ እምኔነ አዳም ኮነ ከመ አሐዱ እምኔነ ወሰበሰ ይፈቀደ ተወልዶ ማርያም እማይፈነዎሙ ለነቢያት ይስብኩ ርደቶም ሰማይ እስከ ዕርገቱ ውስተ ሰማይ ወእስከ ዳግም ምጽአቱ በስብሐት አቢይ እስመ ከማሁ ለበሱ ወሰበሰ ይተወልደ በከመ ሰበኩ ነቢያት ወኢሚተጠምቀ በዮርዳኑ በከመ ያንጽሐነ በማየ ጥምቀቱ ሰበሰ ይተወልደ እማርያም እሚሃመ ወኢሚተሰቅለ ወኢሚተቀትለ ወኢሚተረግዘ ገቦሁ ለመድኃኒተ ዓለም ወኢሚሞተ ወኢሚወረደ ሀበ ፄዋ ሲኦል ወነ በነፍስተ ሥጋሁ ከመ ያውፅእ ነፍሳት እለ ነበራ ህየ እምትካት
ታሕተ ስልጣኑ ለሞት ወስጋሆኒ ኢሚተቀብረ ውስተ ኢሚተቀብረ ውስተ መቃብር ኢሚተንሳ በሳልስት ዕለት ወለእመ ይበጽሐ ወልደ እግዚአብሔር ውስተ ዝኩሉ ትሕትና በይእቲ ሥጋ እምኮነ ዓለም ምዝቡረ ወእምተደምሰሰ ፍጥረቱ ለሰብ ሶበሰ ይተወልደ እማርያም ወእሚያዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብልሁሩ ወመሃሩ ለኵሎም አሕዛብ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወመይ ተጠመቅነ በስመ ሥላሴ ወእሚኮነ ውሉደ እግዚአብሔር ወሚተርህው ለነ አናቅጸ መንግሥተ ሰማያት ለበዊ እስመ ይቤ እግዚእነ በወንጌል ዘይተወልደ እማይ ወመንፈስ ቅዱስ ኢይክል በዊዐ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ ሰበሰ ይተወልደ እግዚእ ኢየሱስ እምኢነፍሐ ውስተ ገጸ አርዳኢሁ እንዘ ይብል ንሱ መንፈሰ ቅዱስ ለእለ ሀደክሙ ኃጢአተ ይታደግ ሎሙ ወሰበሰ ይነፍሐ ውስተ ገጸ አርዳኢሁ መንፈሰ ቅዱስ ማበሱ ሐዋርያት ወእለ እምድኅሬሆሙ ሊቃውንት ወኢሚተክህሎሙ ሀዲግ ኃጢአት እምኮነ ዓለም እስረ በማእሰረ ጌጋይ ወሰበሰ ይተወልደ እማርያም እሚአረገ በይእቲ ሥጋ ውስተ ሰማያት ወእሚነበረ በየማነ አብ ለኪዳነ ሕይወት ዘለዓለም ናሁቼ ሰፈነት በጽርሐ አርያም ሥጋ ዚአነረ ዘለብሳ ዋህድ እማርያም ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 በበዛሂርትሽ ማርያም አድኅነነ በታምርኪ ናዛዚትነ ማዘን ኃይለውእትነ ምርሳን በመዋልኪ ተጸውረ ቡሌ መዋዕለ ሕፃን ወማርያም ተስፋ በጊዜ ጸሎት ወዕጣን ወይዜ ንጹሕ ቁርባን ለናዘዞት ነኒ ስተዝመካን ወላዲተ አምላክ ማርያም በይነዛ ቅረብኩ ለኪ ፈትትሙ በረከታብች ማዛ ለነዳይ ብእሲ ወለዘረከቦ ከፈቲት ኢሳይያስ ይቤ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዝናም ስብሐት ለአሊደሉ ለታምርኪዮም ወታምርኪ ዘፈሳ ኩሎ ዓለም ብጸሎታ ብልማና እግዚአብሔር አምላኽና ይተዓረቐና ሰላም ዝሕዘረ ሰላም የውዕለና አውደ ዓመትና ይባርኸልና ይቐድሰና ምስኡ ትትስእ ነፍሲ ሒዝና ክንርከብ ድማ ባዕሊ ይደግፈና ኣብ ሰማያት ይነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና ካብ ክፋ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ክድንግል ይኸ ምስጋኹን ድንግል ይኸ አደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረኽቲ የፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ የብስ ደስ በልካ ኃጢአትና ንሓድገና ነፍቲ ወልደ ኢየሱስ ክርስቶስ ምንታና ምሕዝ ለምንልና አሜን። ኢየሱስ ክርስቶስ ጾመ ስም ለዘይጸውዖ ኢየሱስ ክርስቶስ ጽዋ መድኃኒት ለዘይጸውዖ ኢየሱስ ክርስቶስ ብስተ መድኃኒት ለዘይበሎ ይባርኩነ ይፈኑ አርዳኦ ለሰባይነ ይጽቦ ዋልታውነ ዚዮ ኢየሱስ ክርስቶስ ዛዝለቲሁ ምስሌሁ መስቀለ ሞቱ ቅድሜሁ አዘንተ ወይነ ገበው ቁርባነ አምልኮ ሥጋሁ ያባነ ቤተ ምራሁ ውስተ ደብተራሁ አመ ይትጋቡ ለምሳ ስርገባነ አራሁ ንጽዋሃ ሥጋከ ንሰስዮም ወለለካ ደምከ ንረውዮም ኢየሱስ ክርስቶስ በገጸ ቀራንዮ ለላሃይከ ንትመነይ ከመ ንራእዮ ዘስያ ሱራፊ ለስእለተ
ነደይ ወበህባመ ሞትከ አምላካዊ ለቁስልናትዮ ለጥብሃ ሥጋከ ንጸግቦ ወለነካ ደምከ ንሰርቦ ኢየሱስ ክርስቶስ በግር ብዘገቦ አይሁዳዊ ካዲ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ አይጉራት ዓለም ዘይሁበር ከመ ከልብ ርህቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ወበዕለተ ሰንበት ወረደ ላዕለ ኩሉ ሰብ ፍርሃት ወረአድ ወትካዝ አብይ ወተጋብኡ አይሁድ በይእቲ ሌሊት ውስተ አሐዱ መካን ወወሰደ ይሁዳ አስቆሮታዊ ህየ ብሩረ ዘነስአ ሴጦ ለእግዚእነ ወአግብአ ሀበ አይሁድ ወገደፈ ቅድሚሆሙ እተ ብሩረ ወይቤሎሙ አበስኩ ዘአግባእኩ ለክሙ ደመ ንጹሐ ትከአው አውስኡ አይሁድ ወይቤልዎ ምንት ብነ ምስሌከ አንተ ተአምር በዘገበርከ ወተመይጠ ይሁዳ እምኀበ ይትጋብኡ አይሁድ ወአርገ ተስላሰ ቤቱ ወአሰረ ክሳዶ በሀብል ወሃነቀ ነፍሶ ወሞተ ወወድቀ ዲበ ምድር ወወፅአ መዓልቱ ወነሱ አይሁድ ውእተ ብሩረ ዘገደፈ ይሁዳ ቅድሚሆሙ ወተሳየጡ ቦቱ ሀቅለ ዘይብልዎ ገራህተ ለባሃዊ ወረሰይዎ መቃብረ እንግዳ ከመ ይትፈጸም ትንቢት ወዝንቱ ሀቅል እውቅ እስከ ይእዜ ውስተ ኢየሩሳሌም ወእምዝ ሆሩ ቀያፋ ወሃና ወብዙሃን ሃራ እምአይሁድ ሀበ ኒቆዲሞስ ማእምረ ኦሪት ወይቤልዎ ምንተ ትብል ኒቆዲሞስ በእንተ ግብር ዝሃሎነ ንሕነ ወአውስአ ኒቆዲሞስ ወይቤሎሙ ምንትኑ ግብሩ ወይቤልዎ ነገረ ኢየሱስ ናዝራዊ ወይቤሎሙ አበስክሙ ወጌገይክሙ ወገበርክሙ እኩየ ላዕሌሁ እስመ ለእመ ኮነ ኢየሱስ ውእቱ ክርስቶስ ወልደ እግዚአብሔር ይፈልስ እምኔክሙ መንግስት ወትንቢት ወክህነት ወለእመ ኢኮነ ውእቱ ክርስቶስ ይፈልስ እምኔክሙ ምንትኒ ወባህቱ ይደመሰስ ነገሩ ወይበጠል ስሙ ወይሰዓር ምድር ዝክሩ ሶበሰ ሀደግምዎ እምሰነየክሙ እስመ አበዊነ ተአቅፉ በነገረ ኤልያስ ሶበ አርገ ውስተ ሰማይ ወሃለዩ ከመ ነፋሰ አውሎ ነጽሖ ውስተ አድባር ወፈነው ላዕካነ ይህስስዎ ውስተ አድባር እስከ አጠየቆሙ ኤልሳዕ ረድኡ ወወሃቦ እግዚአብሔር ካዕበተ መንፈሱ ለኤልያስ መምህሩ ወነገሮሙ ዜናሁ ለኤልያስ ከመ ውእቱ ተለዓለ ምድር ሰማየ ወአነሂ እብለክሙ አሃዊየ ለእመ ኮነ ኢየሱስ ውእቱ ክርስቶስ እምድኅረ ህዳጥ መዋዕል ትበጥል እምኔነ መንግስት ወመስዋዕት ወቁርባን ወትንቢት ወክህነት ወትከውኑ ጽሉዓነ በሀበ ኩሉ ሰብ ወይረግሙክሙ ኩሎሙ አሕዛብ በከመ ይቤሉ አበዊነ አሌለክሙ ለአይሁድ አሃዊየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበይ በእንቲአሁ ኢሳይያስ ወሚክያስ አልየ ሎሙ ለማህበረ አይሁድ ለእመ ኮነ ኢየሱስ ውእቱ መድህን ህሩ ወብክዩ ላዕለ ነፍስክሙ ወአስቆቅው በእንተ ፍልሰተ መንግስት ወክህነት እምኔክሙ ወእመሰ ዝንቱ ውእቱ ክርስቶስ እምድኅረ ሠሉስ መዋዕል ይትነሣእ ወተመይጡ ሊቃውንት ወካህናት ኩሎሙ ወመላእክተ አይሁድ እምኀበ ኒቆዲሞስ እንዘይሃዝኑ ወይትየክዙ ጥቀ ወእምዝ ተማከሩ በቤናቲሆሙ ወይቤሉ ኑዑ ናስተዋጽእ ንዋየ ከመ ነሃቦሙ ለእለ ያዕቅቡ መቃብሪሁ ለኢየሱስ ከመ ይክሃዱ ትንሣኤሁ አመ ተንሥአ እሙታን ይበሉ ከመ አርዳኢሁ ሰረቅዎ ይጻእ ነገሮሙ ውስተ ባሕውርት እስመ ኢየሱስ መስሕት ናሁ ተሃጉለ ወጠፍአ ዝክሩ ወለእመ አስተርአየ አሐዱ አርዳኢሁ ይቀትልዎ ወተሰናአው በዝንቱ ምክር ብዙሃ ንዋየ ሀብዎሙ ለእለ ያዕቅቡ መቃብረ ወኩሎ ዘይፈቅዱ አምጽኡ ሎሙ ወአማኅፀንዎሙ ዘይብሉ ለእመ ረከበክሙ አሐዱ አርዳኢሁ አምጽእዎ ሀበ ቀያፋ ከመ ይፍታሕ ላዕሌሁ ዘከመ ፍትሑ ወአዲ አኦዱ አዋዴ ውስተ ኩሉ ምድረ ኢየሩሳሌም ወለእመ ርእየ መኑሂ እምሰብእ አሐዱ አርዳኢሁ የአሐዞ ወዘሰ አእመረ ዜናሁ ወኢአሐዞ ይትወገር በአይባን እስከ ይመውት
وبوم أيهود زيبلو يدلو يؤد أوادي بألة سنبت ويجبر زكمز جبر سايلو ومهرته يهالو مثلنا العالم عالم مثل ኢየሱስ ክርስቶስ ያሰማያት ይትዋቀስ በእንዲ ተኮረተ ከበበት ወተሰይጠትከ ከመደበታት ብሎ ሃሌሉያ በብዛ ሂሩት በሳይለ ምሕረትከ ኢየሱስ አድነን ታብሎ ስጋውን ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ሩቃን ስብሐት ለከ ኢየሱስ ቅዳሴ ስጋውን ስብሐት ለከ ዘይትንሣ አርንጉ ስብሐት ለከ ኢየሱስ አብ ቅዱስ ወይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻ መቀድሰና ንጽህ ኢኻ መንጽሐና أود عمتنا بارخلنا قدسلنا كل دقنة سجدان صلوا الدماء سخاري خاص خات قبل كم ودعت أنا زت سبق جبرلنا سخا خبيا وجبري كم موت جبرنا خبيا وجبرنا تنسألو تنسأيه جبرلنا أب عالم كل دماء سلام جلو فرزنا كسلو محرت كازور جلو تنسأيه جبرلنا أب سمايات نبرابنا سمكاي كدس سخات نساف أركان تاب سماي كم دماء مدريم ولا إله تنجرانا لما هبنا نزلنا بدلنا كم تحرنا لما دنا سحلنا فقفتنا نبرنا أفتنا وادنا نبرا فتنا كبر نزل على كسن حيدن كبر نزل على كايما أمين إحنا خبي قدي خبس جهون نبي سجبر من سلام سلام كله بحلنا خصا ونستبرق فيه فرمان كم برجلي خارج استواد بدنا نحرنا قدس كرسوس استغفر عدل من لنا كرسو مرهم تزكى ጸጋ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቁር ወዲ ክጸልይልና ለምለልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። ተንስ لكل ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሪኦ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለዎም ክሰምዑ ደለዩ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹምን ሰምዓ ዘሎ እዛንኩም ምጽኣት እዮም ዘርካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና ተወንጌል ቅዱስ
ፍሳሁነ ወተአስየ ልሳንነ አሚሃ ይቤሉ ፍሳሁነ ወተአስየ ልሳንነ አሚሃ ይቤሉ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ بحقهم قال يغمنا مسوت تسنى بسحزنا هنركب لما وعلي دقفنا برهان كبرالنا سلام كان ريت كان هاجرنا نهزمنا نقرابتنا نعلم بلتا زرق حلا قويتها بسماعتنا بربنا نبلنا زوعا قدس من قصرات فقادك همتا بسماي كمونا مدريخون نعيلة انجرانا لومي هابنا نان زودرنا بدلوم كم زحادقنا لهم بدلنا بسنا نهدقلنا خاب كفوعاتنا النمبر أفتنا يدتونا من قصدن حايلن كبرن زلالم ناتكاي موامين وقزيت يا مريم بناي قدوس قبري ملاخ سلامتا سلام لك علو شحلنا خي دنقلخي سقاقون دنقلخي أدك يا بير قويتا سراوي سلام لك علو نسخي قابان استبرختيخي فرخر سخون بروخي قوم لتسقى يا بير مساخي وفسد داسي بالكي حدياتنا قعدكل نافوغر ودخي يسوس كريستوس من تانا ወንጌል መንግሥትን ጽድቁን ተበስር ዘወፌን ወፌካ ኣለኹ አውደጀ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኾን። ወንጌል ማቴዎስ ምዕራፍ 27 ካብ ቁጥሪ 62 ክሳዕ ፍጻሜ ንጽባሓይቱ ድሕርታ ምድላው እትውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ጎይታይ እቲ መስሓቲ ብሂወቱ ኸሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ምዉታት ተንስኡ ከይብሉ ካብታ ቀዳመይቲ ስታዳሓረይቲ ስሕተት ከይትገድድ እቲ መቓብር ክሳዕ 3 መዓልቲ ክሕሎ ኣዝዝ ዝበልዎ። ጲላጦስ ሓለውት ነውልኩም ከይድኩም ከም ፍልጠትኩም ኣጽኒዕኹም ሓልው በሎም። ከይዶም ነቲ መቓብር ኣጽንዕዎ፣ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበርሉ። ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ኣቀለቁ ተሳሃልከ እግዚኦ ምድረከ አንሽ ወለመላከ ሕይወት ሰሰገድ ወለመላከ ሕይወት ሰሰገድ ወለዘተንሳ ሙታን ገብረ ሰላም በመስቀሉ ትንሣኤሁ አጋደ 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 ሰላም
ትንሣኤሁ አግሃደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ትንሣኤሁ አግሃደ ገብረ ሰላም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር አምላክና ተመስገነ ይኹን። እንሆ ሰሙን ሕማማቱ ብሰላም ፈጺሙ ኣብዚ መዓልቲ እዚ ኣብዚ ናይ ዓወት መዓልቲ ኣብፅሕና ኣምላኽ እሞ ጎይታ ነዚ ክንዝክር ነዚ ክነብዕል ነዚ ኣብዚ ክንሳተፍ ንዝፈቐደ ክብርን ምስጋናን ንዑ ይኹን። ሎሚ ብተለምዶ ቀዳም ስዑር ተባሂላ ትፅዋዕ ብቤተ ክርስቲያንና ወይ ብቋንቋና ማለት እዩ። እንታይ ዝኾነሉ እዩ እንተኢልና ጎይታ ኣብ መስቀል ውዒሉ ሰዓት ፍርቂ መዓልቲ ተሰቒሉ ሰዓት 3 ብትሽዓተ ንብሎ ብግእዝ ክቁፀር ከሎ ማለት እዩ። ሰዓት 3 ነብሱ ሓለፈት ይብል። ሰዓት 5 11 ድማ ንብሎ እንታይ ኮይኑ ካብ መስቀል ኣውሪዶም ገኒዞም ዮሴፍን ኒቆዲሞስን ቀቢሮም ሞ ይብል። ሕጂ ቀዳም ምእንቲ ከይተርክቦም ምክንያቱ ቀዳም ግዜ ኦሪት ምንም እንቅስቃስ ዝበሃል የለን። ፀሓይ ዕረብ እንተኢላ ቀዳም ኣትያ ማለት እዩ። ሓንቲ ክገብሩ ይኽእሉን እዮም። ስለዚ ኣብኡ ምእንቲ ከይውዕል ኢሎም ዮሴፍን ኒቆዲሞስን እቶም ኣዝዮም ሕፉራት ንጎይታ ግን ኒቆዲሞስ ብፍላይ ዛንጡ ከም ንሰምዖ ካብቶም ምሁራት ዝበሃል ኮይኑ ነይሩ። ዮሴፍን ከምኡ ጻድቕ ሕፉር ዝነበሩ ቀዳም ሰንበት ትደርስ ኣላ እሞ ትመፅእ ኣላ እሞ ጎይታ ኣብኡ ስጋ ኣብኡ ከይውዕል ኣውሪድና ክንቀብሮ ምስ በለ ጲላጦስ ካ ፈቒድሎም ክቀብርዎ ከለዉ ንርኢ። ሕጂ በዚ ሰዓት እዚ ግን ስጋ እያ ሞይታ ዘላ ነብስን ስጋን እየን ተፈላለየን እምበር እቲ መለኮታዊ ባህሪ ናይ ጎይታ ካብ ክልቲኦም ኣይተፈልየን። ያ ክነስተውዕላ ፅቡቅ እያ። እቲ መለኮታዊ ባህሪ እዩ ምስታ ነብስን ምስታ ስጋን ኣሎ። እዚ ምስታ መቃብር ዘላ እቲ መለኮታዊ ባህሪ ኣይተፈለያን። ምስታ ነብሲ እታ ሞይታ ካብቲ ስጋ ተፈልያ ዘላ ምስኣ ድማ እንታይ ገይሩ ሕጂ እንታይ ኢና ነብዕል ዘለና ምስኣ ናብ ሲኦል ከይዱ ነቶም ብተስፋ ዝፅበይዎ ዝነበሩ ቅዱሳን ኣቦታትን ኣዴታትን ብተስፋ ዝፅበይዎ ዝነበሩ ኣብቲ ቅድሚ ልደተ ክርስቶስ ቅድሚ ክርስቶስ ኣብ መስቀል ምማቱ ዝኣበሰን ዘይኣበሰን እንታይ ዝፍረድ ነይሩ? ዝኣበሰን ዘይኣበሰን ኩሉ እንታይ እዩ? ሞት እዩ ዝተፈሪድዎ ነይሩ። ምንም ከድሕኖ ከናግፎ ዝኽእል ኣይነበረን። ጎይታ ግን ነዞም ነብሳት እዚኣቶም ብመለኮት ምስ እታ ነብሲ ተዋሃሂዱ ናብ ሲኦል ከይዱ ሰበኸላ ይብል። ሕጂ ብዚ እንታይ ንብል ፀኒሕና? ሲኦልሲ ምልላይ ሲኢናቶ ዝብል ዞም ኣቦታት ክዘርስዎ ከሎ ነቲ ቃል ኣምላኽ ናይ ብሓቂ ዘገርም እዩ። ምልላይ ሲኢናቶ መን እዩ? ናብቲ ስልጣነይሲ ስጋ ለቢሱ ዝመፀኒ ዝኣትወኒ ዘሎ መን እዩ? እሞ ከዓኒ መለኮታዊ ብርሃን ዘለዎ ምሳይ ዝበኣስ ንዓይ ካብቲ ስልጣነይ ዝሕድገኒ ዘሎ ኢሉ ምንም ክትብሉ ክትቃወማ ኣይትኽእልንያ። ነተን ክርስቶስ ዝፅበያ ዝነበራ ነብሳት ግን እንታይ ንብል? ካብቲ ሲኦል ካብ ሞት ናብ ህይወት ኣሰጋጊርዎን ዘሚትዎን ማሪኽዎም ንብል። ሕጂ እስመ ተንስአ ወኣንስአ ኩሎ ሙታነ ተንስኡ እዩ ንሱ በታ ምስ ነብሲ ዘላ። ሕጂ እዛ ፅባሕ ነብዕላ ዳ እንታይ እያ እንተኢልና እታ ነብስን ስጋን ከዓ ክወሃሃዳ መለኮት ኩሉ ግዜ የተፈልየለን ዘሎ ነብስን ስጋን ከዓ ክወሃሃዳ እሞ ከምቲ ዝነበሮ ፍጹም ሰብ ፍጹም ኣምላኽ እተን ነብስን ስጋን ይመፃ እሞ ብስጋ ከዓ ይትንስእ። በቲ ስጋ ክትንስእ ኢና ሕጂ ንፅበ ዘለና እምበር ብነብሲ ኩሉ ግዜ ህያው ኮይኑስ ኣብ ሲኦል ከይዱ ሰቢኹ ነቶም ዝፅበይዎ ዝነበሩ ነብሳት ኣግዒዝዎም ኢና ንብል። ብኣፍልጦ ክንገብሮ ማለት እዩ። ስለምንታይ ኢና ንብል ዘለና ዳ ሕጂ እዛ እንዳዞርና ድዘመርናያ መዝሙር ብመስቀሉ ገይሩሲ ሰላም ገይሩ ብመስቀሉ ገይሩሲ ገብረ ሰላም በመስቀሉ ትንሳኤሁ ኣግሃደ ብመስቀሉ ገይሩስ ሰላም ገይሩ። እንታይ ገይሩ ብመስቀሉ ሰላም ገይሩ? ኣብ መስቀል ምስ ወዓለ ጎይታ የማን ፀጋም ነንሕድሕድና ክንዕረቕ እቲ ምስ እግዚኣብሔር ተባኢስናዮ ዝነበርና ድማኒ ሰማ ንላዕሊ ላዕልን ታሕትን ምስ እግዚኣብሔር ክንዕረቕ ድማ ገይሩልና ማለት እዩ። እዚ ሕጂ ሰላም ምስ ኩሉ ጥራይ ምስ እግዚኣብሔር ምስኡ ጥራይ ዘይኮነሲ ነንሕድሕድና ድማ ነንሕድሕድና እንተዘይተዓሪቕና ምስ ኣምላኽ ክንላገብ ኣይንኽእል ኢና። ምልክትና ኣብ ንሕድሕድና ዘላትና ፍቕሪ ምስ እግዚኣብሔር ዘላትና ዕርቂ ተርኢ ማለት እያ። እዛ ሎሚ ንእሽተይ ዝተነበልና ኣቦና በቕሸልን ዘንበባ መፅሓፍ ምዕራፍ ወንጌል ማቴዎስ 17 ካብ ፍቕሪ 62 ክሳብ 66 ሕጂ እቶም ሕልንኦም ዝኸፈቱ እቶም ብቕንዕና ዝርእይዎ ዝነበሩ ቅንኢ ናይ ሃይማኖት ተዘይኮይኑ ካልእ ተንኮል ዘይነበሮም
ጎይታ ምስ ተሰቕለሲ እንታይ ኮይኑ እዩ ዝብል ፀሓይ ፀልሚታ ወርሒ ደም ኮይና ከዋኽብቲ ድማ ካብ ሰፈሮምሲ ብፍጥነት ወዲቖም እዩ ሕጂ ዕርቃን ናይ ጎይትኦም ከይርዩ ምክንያቱ ብዕራቁ እዩ ተሰቒሉ ከይርዩሲ እዚኦም ኩሎም እዚኦም እቲ ግርማ ዘለበሶም ዕራቁ ከይርዩ ተኣምር ኮይኑ ሕጂ ነቲ ሕልና ዘለዎ ሰብ እዚ ወዲ ኣምላኽ ምዃኑ ርኡይ ተኣምራት እዩ ነይሩ ኣብ ተኣምራት ንነብር ከይንህሉ ከነስተውዕል ኣለና ተኣምራት ንሰብ ኣየደንጉፀን እዩ ልቡ እንተዘይከፊቱ እንተተገብረ ልቢ እንተትሪሩ ሰብ ኣዝዩ ከቢድ ኣብ ወንጌል ሉቃስ ኩሉ ግዜ ንጥቀመላ ኣልኣዛር ምስ ሃፍታም ሰብኣይንሲ ምስ ሞተ እንታይ ኢሉ ካብ ምዉታት ሓደ ኸይዱ እንተተስኦ እንተነገሮምሲ ክንስሑ እዮም ኢልዎ ኣብ ቅዱስ ዮሃንስ ኣፈወርቅ እንታይ ኢሉ ኣብርሃም እንታይ ኢልዎ ንሙሴን ንነቢያትን እንተዘይሰሚዖም ካብ ምዉታት እውን ሓደ ኸይዱ እንተነገሮም ኣይንስሑን እዮም ኢሉ እንታይ ኮይኖም እዮም ማለት እዩ ልቦም ተሪር እዩ ዘሎ ሓደ ኣብነት ክንጥቀማ ንኽእል ኢና ኣብ ዓለምናሲ ገበርቲ ገበን ገበርቲ ክፉእ ክእሰሩ ክቕፅዑ ዋላ ክቕተሉ እውን ንርኢ ኢና ገበን ግን የቋርፅ እናረኣዩ ከለዉ እቶም ገበን ዝገብሩሲ ቅድሚኦም ገበን ዝገበሩ ከም ዝተቐፅዑ ከም ዝሞቱ ከም ዝተኣስሩ ወይ ሕማቕ ዝገበሩ እናሓመሙ ከለዉ ይሪኦም ንኣብነት ሽጋራ ድሰቲ ሰብ ሽጋራ ድሰተዩ ከም ዝሓሙ እናረኣየ እዩ ዝሰቲ ዘሎ ሕጂ ብእምሮኻ እንተዘይወሲንካ ብውሽጥኻ እንተዘይወሲንካ ዝግበር ነገር ኣብ ቅድሚኻ ዋላ ካብ ቤት ማእሰርቲ መፂኦም እንተነገርዎም ኣይምለሱን እዮም ካብቲ ገበን ኣይምለሱን እዮም ሕጂ እታ ወሳኒት ኣብ ምንታይ እያ ዘላ ብሕልናኻ ንእግዚኣብሔር ክትቅበሎ እቲ ጥፉእ ወዲ መዓስዩ ናብ እግዚኣብሔር ናብ ኣቦኡ ተመሊሱ ኣብታ እንዳሓሰማ እንከሎ ደጊም ናብ ኣቦይ ክኸይድ እሞ ውላድካ ክኸውን ኣይበቅዕን እዩ እንታይ ደኣ ከም ሓደ ከም ጉዞኣትካ ቁፀረን ንኽብሉ ኢሉ ናብ ምንታይ ምስ ተመልሰይ ናብ ልቡ ምስ ተመልሰ እታ ንእግዚኣብሔር ትፈልጥ ልቢ እታ ንእግዚኣብሔር ትፈልጥ እምሮ ምስ መፀቶ ኣብ ክንዲኻ ብኡ ዝሃድምሲ ናብ ኣቦኡ ክምለስ ወሲኑ ማለት እዩ ስለዚ እዞም ጸሓፍትን ፈሪሳውያን ድማ እንታይ ይብሉ ኣለዉ እቲ ፅሑፍ ፈልጥዎ እዮም እንታይ ከም ዝኸውን እውን ይርእይዎ ኣለዉ ዝኾነ ኸ ሪኦም ኣለዉ ብህይወት እንከሎስኒ ብሰለሳይ መዓልቲ ከተስእየ ይብል ነይሩ እዩ ድሮ ተስኡ ግን ነቶም ዝፅበይዎ ኣግዒዝዎም እዩ ነቶም ዝፅበይዎ ናብ ሲኦል ወሪዱ ኣውፂዎም እዩ እዚ እንተዝርእዩ ነይሮም እዚ ፅሑፍ እዚ እንተዝፈልጡ ነይሮም ይፈልጥዎ እዮም ከዓ ክቕበልዎ እንተዝደልዩ ካልእ ትንሳኤ ተፀበዩ ነይሮም እንታይ ኢሎም ሰሪቆም ከይወስድዎ እሞ ተንስኡ ኢሎም ከይነግሩና ሕጂ ካብቲ ቀዳማይ ትዳሕረዋይ ከይከፍእሲ ሓለው ተሃበና ኢሉ ሕራይ ከምቲ ዝደለኹም ጌርኩም ሓሉ ውሰዱ ሓለውቲ ኢሉ ሓለውቲ ካፍቂድሎም ሓለውቲ ወሲዶም ከፍ ኣቢሎም ነቲ እምኒ ሰብ ከይሕዞም ምእንቲ ማሕተም ገይሮምሉ እንድሕር ሰብ ከፊትዎን ዘይከፊትዎን ክፍለጥ ምእንቲ ማሕተም ገይሮምሉ ኣብ ናይ ፅዕነት መኪና እንተዳሪኹም ኣለኹም ዘን ዓበይቲ ዝፀዓና መኻይን እንታይ ይገብሩለን እንድሕር ክቡር ዝኾነ ኣቑሑት ተፃዒነን ኣልየን ኮይነን ይዕሽግዎ ብማሕተም ገይሮም ማሕተም ኣለዎ እቲ መዕሸጊ ኣብ መንገዲ እንተኸፊቶማ እታ ማሕተም ትስበር ዋላ ብዚ መድሃኒቱ እንተሪኦሞ ታብ ዝግበር እንድሕር ከፊትካዮ ተኸፊቱ ነይሩ ማለት እዩ ይፍለጥ እዩ ሕጂ ከምዚ ገይሮምሉ እዚ ግን እግዚኣብሔር ንምንታይ እዩ ከምኡ ገይሩ ምኽሮም ኩሉ ኣሎ ዝበሃል ክጥቀምሉ እሞ ክሕዝዎ ከም ዘይክእሉን እግዚኣብሔር ክጥቀመሎም ምእንቲ እዩ ምክንያቶም ምኽርስ ኩሉ ክውድኡ ደልይዎም ካልኣይ ድማ እቶም ሓለውቲ ኣብኡ ኮፍ ኢሎም ከለዉ ትንሳኤ ኮይኑ ፃሕ ኢሎም ወዲቖም እዩ ዝብል ክፈቱለያ ይበለ ፍትሑለያ ይበለ ጎይታ ምስ ተንስአ እዞም ሓለውቲ እዚኦም ወዲቖም ሕጂ ንምንታይ ተጠቒምሎም እግዚኣብሔር ከነዚኦም ነቶም ጸሓፍትን ፈሪሳውያን ብኸመይ ከም ዝተንስአ ንሶም ከይዶም ነጊሮሞም እምበር ካልእ ከነገሮም ዝኽእል ዋላ ሓደ ይነበረን ሕጂ ነቶም ኣይሰማዕናን ከይብሉ ምእንቲ ንዖም ድማ በቶም ጸብጻቦም ክቕበሉ ዝፅበይዎም ዋርድያታቶም ገይሩ መልእኽቲ ይብፅሓሎም መልእኽቲ ትንሳኤ ብስራት ትንሳኤ ዘይሰምዐ ዋላ ሓደ የለን ሕጂ ኣይሰማዕናን ክብሉ ኣይክእሉን እዮም ነቲ ኹን ዝኾነ ምስክርነት ኣብ ቅድሚኦም ከይዶም መሳሃብዎም እንታይ ይበሉ ወርቂ ክንበኩም ገንዘብ ክንበኩም ብዛዕባ እዚ ከይትዛረቡ እንታይ ደኣ በሉ ደቂስና ከለና ደቀ መዛሙርቱ ሰሪቖም በሉ ካብዚ ከምዚ የድሕነን ሓሶት ክሓብሉኻ ከለዉ ንጥፋኣት ክትከይድን ከለኻ ደቂስካ እንተ ነርካ ደቂሰ ኣነ ኣይረኣኹን ኢኻ ክትብል ዘለካ እምበር ደቂስካ እንተ ነረካ እከለ ወሲድዎ ክትብል ኣይከኣልን እዩ ግን እቲ ሓሶት ብሓሶት ክልዕጠጥ እንከሎ ክልተ ስጉምታ ይከይድ እዩ ይፍታሕ
يفتح اتمخرسب كله تودي تسنقيقوسي نحيل እግዚአብሔር نت مدب እግዚአብሔር نابتنا يدحنت مدب دا خاطو دليو منبر زس كم زخون رقص ينيرو زس كم زخون سي زطراطرا ينبرن ስለዚህ ካብዝ ንመሃሩን ታዩ መልእኽቲ ክበጽሐና ከሎ ብኽፉት ልብኽ ንቅበል ኣብ ትእምርትን ተኣምራትን ለሙን ዓለምና ይህውኻሎ እግዚአብሔር ሲ ተጣራጢርና ያድና ኮይና ኣብ ተኣምራታት ክግበር ድንቅታት ክግበር ንጽበ ብዙሕ ንርኢ بحمام مفواسي بجلدي نو እግዚአብሔር كل ጊዜ ህያው ይገብሪ ያይ ከይከድካ ከይ ተዛወር ካውን ኣብዚ ከም ዝወጽ ያላ ኣብዚ ከም ዝወጽ ያላ ኣብዚ ከም ዝወጽ ያላ ለሙን ዘህውት ተወዘለውን ህዝቢ ኣዚ ብዙሕ ነገር ኣብዚ ለኽዋ እግዚአብሔር ክፍውሰን እንተደልዩ ከምቲ ሓለቃ ሚእትሲ ንጓል ንክርስቶስ ከይዱ መስለመኖ ፈውሰለይ መስበሎ ኣብዚ ለኻ ይኹንካ ትኹን እንተይልካ ክትከውን ትኽእል ያ ናብ ቤተ ክትኣቱ ኣነ ኣይግባኣንን እዩ ኣይትበቅዕኒ ኣነ ንዓኻ ኢሉ ኣብዚ ለኻ ይኹንካ ጥራይ ኣዝዝ ኢልዎ ኣብዚ ለኻ ይኹንካ ጓሉ ኣይወዱ ኣፍታ ዝነበራ ኮይኑ ክፍወስ ከሎ ክርስቶስ ድማ ኣብዛ ዘለዋ ከምዚ ዝበለ እምነሲ ኣብ ካልእ እውን ኣይረኸቡን ከምዚ ዘድልየና ዘሎ ንዓና ሕጂ ኣብ ዘለኽዎ ካብዚ ዝዓቢ ተኣምራታዊ ቦታ የለን ጎይታ ክፍውሰኒ ፍቓድካ ተኮይኑ ኣብዚ ኣለኹ ክትድግፈኒ ክትሰምዓኒ ትኽእል ኢኻ ኣብዚ ኣለኹ ሕጂ እንታይ ዝሰኣነና ዘሎ ቅንዕና ልቢ ክፉት ልቢ ጌርና ንእግዚአብሔር ደይ ምቕራብና ጥራይ እቲ ፀገምና ዝኸውን ዘሎ እሞ ብቑኑዕ ልቢ ክንቀርቦ ንኣምላኽ እዚ ነብዕሎ ዘለና ኣውደ ዓመት እግዚአብሔር ኣምላኽ ምስኡ ዝተንስእ ነፍሲ ምስቶም መበሰርትን ሰማዕትን ክንከውን ንዓና እውን ተጠቀምቲ ክንከውን እምበር ኣብቲ ናይ ተንኮል ናይ ሸርሒ ናይ ክፍኣት ምኽሪ ዝጠፍኡ ካብኡ ክንርሓቕ እግዚአብሔር ኣምላኽ ይደግፈና ዝንጠንቀቐሉ ሎሚ ንክርስቶስ ኣይኮንናን ክንሰቕሎ ሎሚ ንክርስቶስ ኣይኮንናን ሸርሒ ተንኮል ክንገብረሉ እቲ ተንኮል ሸርሒ ዝግበር ዘሎ ኣብ ንሕድሕድና ንገብሮ እዩ ንሓወይ ብዓመፅ ብተንኮል እንድሕር ብሓሶት የጸልሞን የኽፍኦን ይኹንኖን ኣልየ ይሓምዮን እንተልየ እዚ ንክርስቶስ ይኸምኡ ዝገብሮ ዘለዉ ምክንያቱ ነዞም ንኣሽቱ ኣሕዋተይ ዘይገበርኩሞ ንዓይ ከምዘይገበርኩሞ ነዚኦም ዝገበርኩሞ ድማ ንዓይ ጌርኩሞ ይብለ ሎሚ ኣብ ህይወትና ንገብሮ ኣብ ነንሕድሕድና ንገብሮ ኣብ ክርስቶስ ንገብሮ ከም ዘለና ክንፈልጥ እዚ ናይ ዓወት መዓልቲ ብዓወት ክንመላለስ ደኣ እምበር ሎሚ በቲ ውዱቕ ህይወት ክንነብር እግዚኣብሔር ፍቓዱ ኣይኮነን እቲ ዝተኸፈለልና ዋጋ ድማ ክቡር ዓብዪ እዩ ነስተውዕሎ እግዚኣብሔር ኣምላኽ ንዓና ንቤትና ንኩሎም ስድራ ቤትና ናይ ትንሳኤ ናይ ዓወት ናይ ሰላም ናይ ብስራት ናይ ሓጎስ በዓል ይግበረልና ክብሪ ምስጋና ንኣምላኽ ይኹን ስለ ቃሉ ኣምላኽ ተመስገነ ይኹን ምሸት የራኸበና ቅዱስ እግዚአብሔር ኣምላኽና ስለ ኩሉ ተመስገን ሰማዕናዮ ቃልካ ድማ ከም ቃልካ ክንነብር ንስኻ ረድኣና ኣብዚ ናይ ዓወት መዓልቲ ስለ ዘብፅሕኻና ተመስገን እዚ ድማ ተረፈ ህይወትና ኩሉ ግዜ ብዓወት ጀሚርና ብዓወት ክንውድእ ድማ እስኻ ሓግዘና ኩሉ ግዜ ብዓወት ክንነብር ክንመላለስ ተኮይንና ምሳኻ ዕውት ኣምላኽ እንተተፀጋዕና እሞ ኣነ ንዓለም ስዒረየ ኣጀኹም ኢልካልና ኢኻ እሞ እዛ ተሰዓረት ዓለም ዘይኮነት ክስዕረናሲ ምሳኻ ሰዓሪ ኮይንና ነታ ሰዓርካየ ዓለም ስዒርና ንሕና ድማ ብዓወት ክንወፅእ እስኻ ሓግዘና መወዳእታና ድማ ኣብ የማንካ ከንዕርፍ ምስ ቅዱሰካ ክንፅምበር ድማ ንስኻ ሓግዘና እዚ ትንስአ እዚ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ድማ ናብ ግብሪ ጽድቂ እንትንስኣሉ ናብ ሰማይ እንጥምተሉ ግበረልና ኣብ ዓለም ኩሉ ድማ ሰላም ምሕረት ዝእወጀሉ ግበረልና እዚ ንዓይኒ ዘንብዕ ንእዝኒ ዘሳሒ ንሓይልና ዝዕርብ ንልቢ ዘሰንብድ ኣብ ዓለምና ኩሉ እንሪኦ ዘለና ሕማቕ ነገር እግዚኣብሔር ኣምላኽና ሕማቕ ካብ ዲያብሎስ እዩ ጽቡቕ ድማ ካባኻ እሞ ነቲ ሕማቕ ዝገብር ዲያብሎስ ዳግማይ ብመስቀልካ ግንሓልና ዳግማይ ብመስቀልካ ግንሓልና ዳግማይ ብመስቀልካ ግንሓልና ሕጂ ነናብ ንኸዶ ብድሓን ብሰላም ወሲድካ ኣብቲ ናይ ምሸት መደብ ድማ ንኹልና ናብ ቤትካ ኣኻኺብካ ንኣምልኾ ንምስጋና ንንስሓ ንቅዱስ ስጋኻን ክቡር ደምካን ክንበቃዕ ድማ ንስኻ ሓግዘና ኩሉ ንገብሮ ንዓኻ ንኽብሪ ይኹን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ
ሕልና ኸደንግሊ ኸይብስጋ ኹን ድንግሊ ኻደ እግዚአብሔር ጸዋት ጎይታ ሰራዊ ሰላም ለክለኹን ስኸካዋን ስብርኽቲ ኺ ፍረከር ስኹም ብርኹ ዮም ተጸጋ እግዚአብሔር ምሳኺ የውፍስት ደስ በልኪ ኃጢአትና ክሰሪልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ክብርን ምስጋናና አምላክ ይሁን። ቃለ ሕይወት ተስማም ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሉና ንርከባሉና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ልጋ ነፍስ ድሕነት ልጋ ነፍስ ኩሉ ዓለም ምስዋት ድሕነትና ምስዋት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹንካ ብሰማይ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና ባዕልኻ ርዳና እምነትካ ብምልራሕ ባርኽ ጉባኤና ባርኽ ጉባኤና ወሃቤ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ ኦሜጋ እግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ ዕርደይ መናገፊየይ አምላኸይ ዘሃድመሉ ጸግዐይ ዋልታይ ቀሪ ምድሓነይ ኦ እግዚአብሔር ኃይለይ የፍቅረካየ እግዚአብሔር ሲጸግዐይ ዕርደይ መናገፊየይ አምላኸይ ዘሃድመሉ ጸግዐይ ዋልታይ ቀሪ ምድሓነይ ኦ እግዚአብሔር ኃይለይ በፍቅረካየ እግዚአብሔር ሲኸውሐይ ዕርደይ መናገፊየይ አምላኸይ ዘሃድመሉ ጸግዐይ ዋልታይ ቀሪ ምድሓነይ ኦ እግዚአብሔር ኃይለይ በፍቅረካየ እግዚአብሔር ሲጸግዐይ ዕርደይ መናገፊየይ አምላኸይ ዘሃድመሉ ጸግዐይ ዋልታይ ቀሪ ምድሓነይ ኦ እግዚአብሔር ኃይለይ አፍቅረካየ እግዚአብሔር ሲኸውሐይ ዕርደይ መናገፊየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ናብ ኣምላኽ የማዕቑባ ተልዕል ናባኻ ምቕማጥ ተንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሥተካ ነፍሰይ ናብ ኣምላኽ የማዕቑባ የልዕል
ቅድሜኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ኣምላኽ የማዕዋ ኣናወ የብልዕናባኻ መማጠይተሲ ኣብ ቅድሜኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ መዝሙርና መዝሙር መላእክቲ ተቐበልካ ተቐበለልና ሕጉስ ተሎ ይዘምር ጾቦ ተሎ ድማ ይጸሊ ኢልካ እናኻ እሞ ኣብ ሓጐስና እስኻ ኢኻ ምንጭ ሓጐስ እሞ ንዓኻ ብመዝሙር ከነመስግነካ ተኸበደና ተጸበና እውን ንዝኸበደና ትቕልል ንጸበና ተርሁ ምዃንካ ፈሊጥና ብእምነት ብጸሎት ክንቀርበካ ድማ ንስኻ ሓግዘና ስለ ኩሉ ተመስገን ናትካ ኮይንና ናይ ካልእ ከይንኸውን ድማ ጽላልካ ውድቐልና ኣውደ ዓመትና ባርኸልና ቀድሰልና ዓም ዘይነበረ ሎም ረኺብና የለና እሞ ክብርን ምስጋናን ንዓኻ ይኹን ንዝመጽእ ዓመት እውን ዝሓሸን ዝጣዕመን ክትገብረልና ንሕና ድማ ትኩሉ ትበና ክንመሃረሉ ዝያዳ ናባኻ ክንቀርበሉ ስኻ ርዳኣና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ጽባቕ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሮም ተጸጋ እግዚኣብሔር ምሳኺ እዩ ፍስስ ደስ በልካ ኃጢአትና ክሰሪየልና ናብ ፍቲ ወድቕ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን